ኣርእስተ ዜና። ከተማታት ናይ ምዝማን ስራሕቲ ንሎሚ ጥራሕ ዘይኮነስ ንመጻኢ ስልጣነን ወለዶ ጽባሕን ተሓሳቢ ዝገበረ እዩ ክብሉ ቀዳማይ ሚኒስትር ኣብይ ኣሕመድ ኣገንዚቦም። በዓል ኢሬቻ ብድሙቕ ንክኽበር ምስ ሕብረተሰብ ብምውሃድ ይስራሕ ኣሎ ክብሉ ኮሚሽነር ጀነራል ደመላሽ ገብረ ሚካኤል ገሊጾም። ሓደ ስንቂታት ኣብ ምዕሳል ዘላቒ ሰላም ልዑል እጃም ከም ዘለዎን ብምኽንያት በዓል ኢሬቻ ዘዘራረብናየን ሓደ ስንቂታት ገሊጸን። ኣብ ዝተፈላለዩ ኩርናዓት ዓለም ኮይንኩም ፈነወና ኣብ ምክትታል ትርከቡ ክቡራት ተኸታተልቲ፣ ዕዙዝ ሰላምታና ኣዲስ ኣበባ ካብ ዝመደብሩ ስቱድዮ ኢቲቪ ይብጻሕኩም። ንሎሚ ዕለተ ሓሙስ 22 መስከረም 2018 ዓመተ ምህረት ምሸት ሰዓት 1 ናባኹም ዝሓረናዮ መኣዲ ዜና ኢቲቪ ትግርኛ ሒዝናልኩም ቀሪብና ኣለና። ምስ ዜናታት ጌታቸው ኣሎ ምሳኹም ክጸንሕ፣ ሰናይ ምክትታል ንክኾነልኩም ትምኒትና እዩ። ፈለማ ሓጸርቲ ዜናታት። ሎሚ ንኩሎም ኢትዮጵያውያን ታሪኻዊ ፍጻመ ተኻይዱ እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እምነ ኩርናዕ ክልተ ፕሮጀክታት ኣንቢርና ኣለና። ኢትዮጵያ ኢንቨስትመንት ሆልዲንግስ ምስ ዳንጎቴ ግሩፕ ብምትሕብባር ዝህነጽ ፋብሪካ ዘመናዊ ድኹዕን ብጎልደን ኮንኮርድ ግሩፕ ዝህነጽ ፋብሪካ መጻረዪ ነዳዲ ጎዴን ኣቐሚጥና ኢና ክብሉ ገሊጾም። መጻረዪ ነዳዲ ጎዴ ካብ ነዳዲ ሂላል ድፍድፍ ነዳዲ ብምውጻእ ብምጽራይን ብምኽዛንን ኣብ ዓመት 3.5 ሚልዮን ቶን ናይ ምፍራይ ዓቕሚ ኣለዎ ኢሎም። ብኻሊእ ገጽ ድማ ካብ ሜዳ ፋብሪካ ካሉብ ጋዝ ብምውጻእን 108 ኪሎ ሜትሮ ዝንውሓቱ መጓዓዚ ቱቦ ብምጥቃም ኣብ ዓመት 3 ሚልዮን ቶን ኣፍርዩ የቕርብ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እዞም ፕሮጀክታት ንዕቤት ኢንዱስትሪ ካብ ምርኣይ ንላዕሊ እዮም። ዕድላትና ብምጥቃም ምትሕብባር ንምጥንኻር፣ ሰላም ንምሕላውን ናይ ሓባር ሓላፍነትና ዘርኢ እዩ ኢሎም። ብምዃኑ ኩሉ ኢትዮጵያዊ ብሕብረት ብሓድነት ንዕቤት ምትእኽኻብና ኣጠናኺርና ክንቕጽል ጻውዒት የቕርብ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። እዙይ እንትንገብር ድማ ሓቀኛ መንፈስ ኢትዮጵያዊ መንነት ብዘኽብር መገዲ ኢትዮጵያ ኣብ መድረኽ ዓለም ዘለዋ ቦታ ልዕል ክንብል ኢና ክብሉ ኣረዲኦም። የኢሬቻ በዓል ሰላም፣ አንድነትና ወንድማማችነት የሚጠናከርበትና የምስጋና በዓል ነው። እንኳን ለ2018 የኢሬቻ በዓል በሰላም አደረሳችሁ። Irreechi aadaadha. Nageenya, tokkummaa, jaalalaa fi obbolummaa cimsa. Ayyaana Irreechaa baga nagaan geessan. እንኳዕ ንመዓልቲ ፍቕሪ፣ ሓድነትን ምስጋናን ንዝኾነ በዓል እሬቻ ብሰላም ኣብጽሐኩም። Unkac kaxanoy inkitinoy galatoh ayroh cafayda Irreechah mucoko sin sugsem. Bagaad nabad ku soo gaadheen ciidda Irreecha oo ah mid nabadgelyo, mid iscafis, mid wadajir, midnimo iyo weliba walaaltinimo. በዓል ኢሬቻ ብድሙቕ ንክኽበር ምስ ሕብረተሰብ ብምውሃድ ይስራሕ ኣሎ ክብሉ ኮሚሽነር ጀነራል ደመላሽ ገብረ ሚካኤል ገሊጾም። ፖሊስ ፌደራል በዓል ኢሬቻ ሆሮ ፊንፊኔ፣ ሆሮ ኣርሴዲን ብድሙቕ ንክኽበር ኣድላይ ምድላዋት ምግባሩ ኣፍሊጡ። ፖሊስ ፌደራል ኣከባብራ በዓል ኢሬቻ ብዝምልከት ምስ ካልኦት ትካላትን ድሕንነት ዘተ ኣካይዱ። ኮሚሽነር ጀነራል ደመላሽ ገብረ ሚካኤል ኣብቲ እዋን ከም ዝበልዎ፣ መሓውር ጸጥታን ድሕንነትን ምስ ሕብረተሰብ ብምትሕብባር ሓላፍነቱ ይፍጽም ከም ዘሎ ብምሕባር፣ ብሓፈሻ ዝሓለፉ በዓላት ኣብ መላእ ሃገር ብድሙቕ ተዛዚሞም እዮም ኢሎም። ኣብ ቀጻሊ በዓል ኢሬቻ ሆሮ ፊንፊኔን ሆሮ ኣርሴዲን ብሰላም ንምዝዛም ብቴክኖሎጂ ዝተሓገዘ ብርክት ዝበሉ ሓይልታት ጸጥታ ከም ዝተዋፈሩ ሓቢሮም። ኣብቲ በዓል ሰላምን ድሕንነትን ንምኽባር ሓይልታት ጸጥታ ምስ ሕብረተሰብ ብቐረባ ይሰርሑ ከም ዘለዉ ፖሊስ ፌደራል ኣብ ዝለኣኾ ሓበሬታ ኣመላኺቱ። ፎረም ሰብኣዊ ካፒታል ኢትዮጵያ 2025 ኣብ ኣዲስ ኣበባ ምክያድ ጀሚሩ። ብመንግስቲ ኢትዮጵያን ባንኪ ዓለምን ብሓባር ዝተዳለወ እቲ ፎረም ኣብ መዘከርታ ዓወት ዓድዋ ተሳሊጡ። ኣብቲ መድረኽ ኣፈ ጉባኤ ባይቶ ወከልቲ ህዝቢ ታገሰ ጫፎ፣ ሚኒስትር ገንዘብ ኣሕመድ ሽዴን ካልኦት ላዕለዎት ኣመራርሓታት ከምኡውን ተወከልቲ ባንኪ ዓለም ተረኺቦም። እቲ ንክልተ መዓልታት ዝጸንሕ መድረኽ ኣብ ህንጸት ክእለት፣ ምፍጣር ዕድል ስራሕ ከምኡውን ምቅልጣፍ ልምዓትን ዕቤትን ጠመተ ገይሩ ከም ዝዝቲ ተሓቢሩ። ብተወሳኺ ኣመራርሓታት መንግስቲ፣ ሓንጸጽቲ ፖሊሲ፣ ክኢላታትን ዓለም ለኸ መሓዙትን ኣብ ሓደ ብምጥርናፍ ሰብኣዊ ካፒታል ኢትዮጵያ ንምዕባይ ዝዓለመ እዩ ተባሂሉ። ኢትዮጵያ እናተግበረቶ ትርከብ ሪፎርም ቁጠባ ዝተመዝገቡ ውፅኢታት ዝነኣዱ እዮም ኢሎም ኣብ ባንኪ ዓለም ምክትል ፕሬዚደንት ምብራቕን ደቡብን ኣፍሪቃ ንዲያሚ ዲዮፕ። ሚኒስትር ገንዘብ ኣሕመድ ሽዴን ዋና ገዛኢ ብሄራዊ ባንኪ ዶክተር እዮብ ተካልኝን ኢትዮጵያ ባንኪ ዓለምን ዘለዎም ምትሕብባር ምጥንኻር ኣብ ዝከኣለሎም ጉዳያት ምስቶም ምክትል ፕሬዚደንት ዘትዮም። እቶም ሚኒስትር ኣብቲ እዋን ኣብ ትግበራ መመሓየሺ ቁጠባ ኢትዮጵያ ዝተረኸቡ ውፅኢት መብርሂ ብምሃብ እቲ ባንኪ እናገበሮ ንዝርከብ ሓገዝ ምስጋና ኣቕሪቦም። በቲ ሪፎርም ዝተመዝገቡ ውፅኢታት ብዘላቕነት ክቕፅል ንምግባር ብፍላይ ድማ ዘፈር ሓይሊ ሓዊሱ ቀዳምነት ኣብ ዝወሃቦም ዓውድታት ዝግበሩ ሓገዛትን ዞባዊ ምትሕብባር ምጥንኻርን ከም ዝግባእ ኣፅንኦት ሂቦም። ዋና ኣመሓዳሪ ብሄራዊ ባንኪ ዶክተር እዮብ ተካልኝ ብግደኦም ኣብ ዘፈር ፋይናንስ ዝተረኸቡ ዓወታት ከምኡውን ኢትዮጵያ ኣብ ትካል ንግዲ ዓለም ኣብ ኣባል ንምዃን ትገብሮ ዘላ ፃዕሪ ዘሎ ከይዲ ዝርከበሉ ብርኪ ኣብሪሆም። ኣብ ባንኪ ዓለም ምክትል ፕሬዚደንት ምብራቕን ደቡብን ኣፍሪቃን Maatiin nagaa jenne, waatiin nagaa jenne, warri nagaa jenne, biyyi nagaa jenne. ኣብ ምክትታል መኣዲ ዜና ኢቲቪ ትግርኛ ኹም ትርከቡ ክቡራት ተኸታተልቲ፣ መሪፅኩም ስለ ትከታተሉና ነመስግነኩም። ሕዚ እውን ምሳና ጽንሑ። ብዝርዝር ናብ ዝሓረናዮም ዜናታት ክንሰግር ኢና። ከተማታት ናይ ምዝማን ስራሕትን ሎሚ ጥራሕ ዘይኮነስ ንመጻኢ ስልጣነን ወለዶ ጽባሕን ተሓሳቢ ዝገበረ ምዃኑ ቀዳማይ ሚኒስትር ኣብይ ኣሕመድ ገሊጾም። እቶም ቀዳማይ ሚኒስትር ምስ ላዕለዎት ሓለፍቲ ስራሕ ፌደራልን ክልልን ብምዃን ኣብ ከተማ ጅግጅጋ ዝውገኑ ዘለዉ ስራሕቲ ልምዓት ተዓዚቦም። ንጸብጻብ ብሩክ ተስፋዬ፣ ኣብርሃም ፍስሓ። ንቀዳማይ ሚኒስትር ኣብይ ኣሕመድ ሓዊሱ ላዕለዎት ሓለፍቲ ስራሕ ፌደራልን ክልልን ኣብ ከተማ ጅግጅጋ ኣብ ልዕሊ ዝውገኑ ዘለዉ ዝተፈላለዩ ስራሕቲ ልምዓት ዑደት ኣሳሊጦም። ከተማ ጅግጅጋ ካብ ዝነበራ ገጽታ ካብ ምቕያር ሓሊፉ ጸቢቓ ዓይኒ በጻሕቲ ዓዲ ዝስሕብ፣ ኣዋን ምሸት ብብርሃን ዝደመቑ፣ ንእግረኛ ኮነ ንበዓል መኪና ጽሬትን ጥዕናን ዘለዎ ሜላ ኣነባብራን ዘንጸባረቑ ስራሕቲ ልምዓት እናተወገኑላ ይርከቡ። ቀዳማይ ሚኒስትር ኣብይ ኣሕመድ እውን ኣብታ ከተማ ዝውገኑ ዘለዉ ሰፋሕቲ ስራሕቲ ልምዓት ምዕዛቦም ገሊጾም እዮም። ጅጅጋ ከጥቂት ጊዜ በፊት መጥተን የመጎብኘት እድል ነበረን። ጅግጅጋ ቅድሚ ሒደት እዋን መጺእና ናይ ምዕዛብ ዕድል ነይሩና እዩ። እታ ሕዚ ዝረኣናያ ጅግጅጋ ግና ካብታ ቅድሚ ሕዚ ዝረኣናያ ጅግጅጋ ብዓብይኡ ዝተፈለየት እያ። ከባቢ 60 ኪሎ ሜትሮ ጽርግያን 10 ኪሎ ሜትሮ መገዲ ሰብን ኣብ ማእኸል እታ ከተማ ተሃኒጹ እዩ። ብበዝሒ ፈልስታት ተተኺሎም እዮም። ብኣሽሓት ዝቑጸሩ ሓደሽቲ ገዛውቲ ተሃኒጾም እዮም። ብመሰረት እዚ ድማ ከምቲ ዝረአ ዘሎ እታ ከተማ ብጣዕሚ ተመሓይሻ ትርከብ። ኣብ ጅግጅጋ ሓዊሱ ዝውገኑ ዘለዉ ከተማታት ናይ ምዝማን ስራሕቲ ንሎሚ ጥራሕ ዘይኮነስ ንወለዶ ጽባሕን መጻኢ ስልጣነን ኣብ ግምት ዘእተወ ምዃኑ እቶም ቀዳማይ ሚኒስትር ተዛሪቦም። በምስራቁ የሀገራችን ክፍል ምናልባት በጣም ትልቁ ከተማና ትልቁ ስራ ሊሆን ይችላል። ኣብ ምብራቓዊ ክፋል ሃገርና እታ ዝዓበየት ከተማን ዝዓበየ ስራሕን ክኸውን ይኽእል እዩ። እዚ ድማ ብጣዕሚ ወሃቢ ተስፋ እዩ። ከተማ ናይ ምምልኻዕ ስራሕቲ ምግንዛብ ዘድልዮ ተነኣሰ ኣብ ዝቕጽሉ 20 ዓመታት መብዛሕትኡ ማሕበረሰብ ኣብ ከተማ ዝነብር እዩ ዝኸውን። ንከተማ እንትነዝምን ንደቅና ዝምቹን እትምጥኖምን ሃገር እናሰራሕና ኢና ማለት እዩ። ከተማነት ዘድልየሉ ምኽንያት ዝተሳለጠን ብቐረባን ኣገልግሎት ንምርካብ እዩ እምበር ዝተጨናነቐ ናብራ ንምምራሕ ኣይኮነን። በዚ ድማ ኣብ ከተማ ጅግጅጋ ዝተሰርሐ ስራሕ ኣብዚ ዞባ ዘመላኽቶ ደቂ ሰባት ናብ ዓበይቲ ከተማታት ንከይውሕዙ ባህሎምን ኣነባብርኦምን ዝምጥን ስራሕቲ ኣብ ከባቢኦም እንተተሰሪሑሎም ናብ ከተማ ዝገብርዎ ፍልሰት ንቕንስ ኣለና ማለት እዩ። ብገበታ ንሃገር ዝተሰርሑ ስራሕቲ እውን ኣብ ዘፈር ቱሪዝም ተወሳኺ ኣታዊ ዝፈጥር ዘሎ ፕሮጀክት ምዃኑ ዝገለጹ ቀዳማይ ሚኒስትር ኣብይ ኣሕመድ፣ ኣብ ጅግጅጋ ዝስርሑ ዘለዉ ስራሕቲ ልምዓት እታ ከተማ ምስ ካልኦት ከተማታት ኢትዮጵያ ማዕረ ዝገብርዋ ስራሕቲ ምዃኖም ኣመላኺቶም። በድምሩ በሶማሌ ክልል ዛሬ ያየናቸው የመሶብ ፕሮጀክት ጅማሯቸው፣ ብሓፈሻ ኣብ ክልል ሶማሌ ሎሚ ዝረኣናዮ ኣጀማምራ ፕሮጀክት ሓደ መሶብ፣ ስራሕቲ ኮሪደር፣ ስራሕቲ ገበታ ንሃገርን ካልኦት ብዙሓት ፕሮጀክታትን እንትረአ እታ ከተማ ኣብ ምንቕቓሕ ከም ዘላ ዘረድእ እዩ። ኣነ ሎሚ ከም ዝተዓዘብክዎ ካብ ከተማታት ባህር ዳር፣ ኣዳማን ሃዋሳን ወጻኢ ንከተማ ጅግጅጋ ትወዳደር ከተማ ኣላ ኢለ ኣይሓስብን። ብፍላይ ኣብ ዘፈር መንበሪ ኣባይቲ ብዙሓት ከተማታት ሃገርና ካብ ጅግጅጋ ክመሃርኦ ዝግባእ ብዙሕ እወታዊ ነገር ኣሎ። ስለዚ ብጣዕሚ ዘደንቑ ስራሕቲ ብምስርሖም ምስ ዝሓለፉ ዓመታት ትነጻጸር ኣብ ከይዲ ስሉጥ ምዕባለ ትርከብ ከተማ ኮይና ኣላ። ካብ ፓርክ ኣንድነት ዝጀመረ ኩለመዳይ ስራሕቲ ልምዓት ገጽታ ከተማታት ምቕያሩ፣ ሜላ ኣነባብራ ዜጋታት ብዝረአ መልክዑ ክልወጥ ምኽኣሉ ዘመላኸቱ ቀዳማይ ሚኒስትር ኣብይ ኣሕመድ፣ ንዝተረፉ ስራሕቲ ድማ ተጊህና ክንሰርሕ ከም ዝግባእ ኣተሓሳሲቦም። ሓደ ሲንቄ ኣብ ምዕሳል ዘላቒ ሰላም ልዑል እጃም ከም ዘለዋ ብምኽንያት በዓል ኢሬቻ ዘዘራረብናየን ሓደ ሲንቄታት ገሊጸን። ሓደ ሲንቄ ሲንቄኣ ሒዛ ሰቲኣ ሒዛ እንተወፂኣ ኩሉ እዩ ዝሰምዓ ዝበላ እተን ሓደ ሲንቄታት፣ ሓደ ሲንቄ ኣብ ምዕሳል ሰላምን ኣብ ምትዕራቕን ልዑል እጃም ከም ዘለዋ ገሊጸን። ተወሳኺ ኣለና። ኢሬቻ ካብ ትካላት ስርዓት ገዳ ተረቋሒ እዩ። እዚ በዓል እዚ ደቂ ሰባት ንፈጣሪ ምስጋና ዘቕርብሉ በዓል እዩ። በዓል ኢሬቻ እዋን ክረምቲ ሓሊፉ፣ እዋን ዝናብ፣ እዋን ውሕጅ፣ ሰባት ካብን ናብን ከይተራኸቡ ከሪሞም ንዝራኸብሉ እዋን ቀውዒ ብምምጽኡ፣ ደቂ ሰባት ንፈጣሪኦም ምስጋና ዘቕርብሉ ዕለት እዩ። እዚ በዓል እዚ ኣብ መንጎ ደቂ ሰባትን ፈጣሪን፣ ከምኡ እውን ኣብ መንጎ ደቂ ሰባትን ፍጡራትን ንዝህሉ ሕጊ ተፈጥሮ፣ ብቋንቋ ኦሮምኛ ሰፉ ብምባል፣ ደቂ ሰባት ምእዙዝነቶም ዝገልጽሉ በዓል እዩ። ቴሌቪዥንና ኢቲቪ ኣብ ከተማ ቢሾፍቱ ቃላይ ሆረ ኣርሰዲ ተረኺቡ ካብ መንጎ ዘዘራረበን ሓደ ስንቄታት ዝኾና ሓደ ስንቄ ኣበራሽ ማሞ፣ ሓደ ስንቄ ቀይሕን ጸሊምን ኢላ ዘይትፈሊን ኣደ ኩሉን ምዃና ገሊጸን። Haadha Siiqqee የሰላም እናት ነች። ሓደ ስንቄ ኣዶ ሰላም እያ። ማንም ሰብ እንተተጻሊኡ፣ ማንም ብረት ሒዙ እንተወጺኡ፣ እዛ ስንቄናን እዛ ሰትናን ሒዝና ኣብ ቅድሚኡ ደው እንተኢልና ይምለስ እምበር ናብ ኲናት ኣይኸይድን። ስንቄ ክብሪ ኣለዋ፣ ማዕርግ ኣለዋ፣ ብልሒ ኣለዋ፣ መተዓረቒት እያ። ሓንቲ ኣዶ ስንቄ ሒዛ እንተወጺኣ ሃገር እያ ተተዓርቕ። ደቀይ ግደፉ ኣይትጓነጹ፣ ይቕረ ይቕረ ተበሃሃሉ፣ ኣይትተሓራረዱ፣ ኢትዮጵያ ሓንቲ እያ፣ ኣዶ ሓንቲ እያ፣ ደምና ሓደ እዩ እያ ትብል። ኣብ ሓደ ስንቄ ቀይሕን ጸሊምን ኢልካ ምፍልላይ የለን። ንብሄር ብሄረሰብ ኩሉ ብሓደ ዓይኒ እያ ትሪኦ፣ ሓደ ስንቄ ኣዶ እያ። ብሔር ብሔረሰቡን ሁሉ በአንድ አይን ነው የምታየው። ሀደ ሲቄ እናት ነች። እግዚኣብሄር ክረምቲ ብሰላም ኣሳጊሩ፣ ዝዘራእናዮ ኣዝርእቲ ኣብቂሉ ናብ ብርሃን ቀውዒ ስለ ዘብጽሐና ብኢሬቻ ነመስግን ዝበላ ድማ ሓደ ስንቄ ዘውዲቱ ጌታቸው እየን። ሓደ ስንቄ ዘውዲቱ ጌታቸው እየን። እግዚአብሔር በሰላም አሻግሮን ክረምቱን አሻግሮን። እግዚኣብሄር ክረምቲ ብሰላም ኣሳጊሩና፣ ዝዘራእናዮ ዘርኢ ቦቒሉልና፣ ኣላሕምና ለምለም ሳዕሪ በሊዐን ጸባ ሂበናና። ሰላም ስለ ዝረኸብና፣ ካብ ክፉእ ህቦቡላ ንፋስ፣ ካብ በረድ ስለ ዘሳገረና ብምባል ኣብ ወጻእን ውሽጢ ዓድን ዘሎ ህዝቢ ኦሮሞ ተራኺቡ ነዚ ናይ ምስግና በዓል ንምኽባር ናብ ቃላይ ብምኻድ ጸሎትና በጺሑልና እዩ። ዝናብ ዘኒቡልና እዩ። ኣብ ርሑቕ ምስ ዝነብሩ ስድራና እውን ተራኺብና ኢና እሞ ምስግና ይብጻሕኻ ብምባል ምምስጋን እዩ። ሓደ ስንቂ ኣስናቁ ቱፋ ብወገነን ሒዘንኦ ዝኸዳ ሰቲ ንሓቂ ዝልመነላ ሰቲ ምዃና የረድኣ። የሀደ ሲንቄ ዱላችን ሲንቄ ይዘን መሄዳችን የባህላችን መገለጫ ነች። ናይ ሃዳ ስንቄ በትርና ሒዝና ምኻድ መግለጺ ባህልና እዩ። እዚ ሰቲ እውን ንሓቂ እንልምነሉ ሰቲ እዩ። ኣብ እዋን እሬቻ ድማ ንሕና ደቂ ኣንስትዮ ንኹን ደቂ ተባዕትዮ ኣባገዳታት ክዳውንትና ተኸዲንና ጸቢቕና ስለ እንርከብ እዩ። ገዳና ካብ ኣባሓጎታትናን ቅድሚኦምን ዝነበረ እዩ። ገዳና መግለጺና እዩ። ዝኾነ ይኹን ዓይነት ብሄረሰብ ብምሉኡ መጺኡ ኣብቲ በዓል ክርከብ ይኽእል እዩ። ብታሕጓስን ብፍቕርን ዓብዪ ይኹን ንእሽተይ ኣብዚ መጺእና ነብዕሎ ኢና። ኣብ እሬቻ ንመራረቕ ኢና። ናይ ውሽጥና ኣዋጊዕና ተመራሪቕና ኢና ንኣቱ። ሓደ ስንቄታት ጦን ኣውፂኤን መቐነተን ፈቲሐን ንሰላም ዘብዒ ደው ከም ዝብላ ሓደ ስንቄ ኣበራሽ ማሞ ሓቢረን። ወንዝ ደግሞ እሬቻ ብለን የምንመጣው ሰው አለ ውሃ አይኖርም። ውሃ ህይወት ነች። ናብ ቃላይ እሬቻ ኢልና እንትንመጽእ ሰብ ብዘይ ማይ ስለ ዘይነብር እዩ። ማይ ህይወት እዩ። መጺና እንትንልምኖ የድሕነና እዩ። ነዚ ቃላይ ጌታ እዩ ፈጢርዎ። ብምዃኑ ድማ መጺና እንትንልምን ንኹሉ ነገር ኣዝሒሉ ከምዚ ማይ እዩ ዝገብረልና። ኣዝሕለልና፣ ማይካ ወስኸሉ፣ ዝመጸ ኲናት ኣዝሕለልና፣ ሰላም ኣምጽኣልና፣ ዓብይን ንእሽተይን ሓደ ግበረልና ኢልና ጡብና ኣውጺእና፣ መቐነትና ፈቲሕና፣ ነዚኣ ከይትሓልፋ ይኣክል ተመለስ እንትንብል እቲ ጦር ይምለስ ማለት እዩ። ሓደ ስንቄታት ዝሓዝኦ በትሪ ስንቄን ዝዓተርኦ ሰቲን ምልክት ሕቶ ፍትሕን ሰላምን ደቂ ኣንስትዮ እንትኸውን፣ እጃም ሓደ ስንቄታት ኣብ ምዕሳል ዘላቒ ሰላምን ኣብ ምትዕራቕን ድማ ዝለዓለ ምዃኑ እተን ሓደ ስንቄታት ገሊፀን። በዓል ምስግና፣ ሓድነት፣ ሕውነትን ፍቕርን ዝኾነ በዓል ኢሬቻ ህዝቢ ኦሮሞ ካብ ዘኽብሮም ባህላዊ በዓላት ኣደባባይ ኣብ ቅድሚት ይምደብ። እቲ በዓል ከም ምልክት ሰላም፣ ምስግና፣ ይቅርታን ተገይሩ ይውሰድ። ናዝሬት በሪሁ ተወሳኺ ኣለዋ። በዓል ምስጋና፣ ይቕሬታ፣ ሕውነትን ዕርቅን ዝኾነ ኢሬቻ ዝተረሓቐ ዝራኸበሉ፣ ልሙዕ ሳዕሪ ተታሒዙ ንፈጣሪ ካብ ጸልማት ክራማት ናብ ብርሃን ጸሓይ ዘሰጋገርካና፣ ብዝናብ ዝበቖለ እኽሊ ካብ ዝኾነ ተፈጥራዊ ሓደጋ ሓሊኻ ብሰላም ናብ ቆፎኡ ንኽኣቱ ዝልመነሉን ዝምስገነሉን በዓል እዩ። ብህዝቢ ኦሮሞ ምልክት ሰላም፣ ሓድነት፣ ምስጋናን ሕውነትን ዝኾነ በዓል ኢሬቻ ዕድመን ጥዕናን ንዝሃቦ ፈጣሪኡ ብሓድነት ዘመስግነሉ እዩ። እዚ ሓበራዊ ክብሪ ብድሙቕ ኩነታት ንምኽባር ዕዱማት እቲ በዓል ካብ በብኸባቢኡ ተጓዒዞም እቲ በዓል ኣብ ዝኽበረሉ ቦታ ኣንጊሆም ይርከቡ። ኣካል ስርዓት ገዳ ዝኾነ እዚ በዓል ህዝቢ ኦሮሞ ፈጣሪኡ ዘመስግነሉ ባህሊ፣ መንነት፣ ስርዓትን ልምድን እዩ። ልዕሊ ኩሉ ንዝኾነ ፈጣሪ ብመሪሕነት ኣባገዳታት ኣብ ገማግም ቃላይ ወሪዱ ምስጋንኡ የቕርብ። ኣብ መወዳእታ ሰሙን ወርሒ መስከረም ኣብ ሆራ ፊንፊኔን ሆራ ኣርሰዲን ዝኽበር እዚ በዓል ዓመት ሙሉእ ተፈላልዩ ዝጸንሐ ዘመድ ኣዝማድ፣ መሓዛ፣ መቕርብን ብባህላዊ ኣልባሳቱ ወቂቡ ዝራኸበሉ፣ ዝጠያየቐሉን ዝጻወተሉን በዓል እውን እዩ። እዚ በዓል ካብ ህዝቢ ኦሮሞ ብተወሳኺ ብዙሓት ብሄር ብሄረሰባት ብሓባር ዘኽብርዎ ከም ምዃኑ መጠን ካብ እዋን ናብ እዋን ኣብ መንጎ ህዝብታት ዘሎ ርክብ ዘጠናኽር እናኾነ መጺኡ። በዓል ኢሬቻ መጻኢ ቀዳምን ሰንበትን ኣብ ሆራ ፊንፊኔን ሆራ ኣርሰዲን ክኽበር እዩ። ዕቤት ኢትዮጵያ ንምርግጋጽ ብምዕባለ ንድሕሪት ዝተረፈትሉ ምኽንያት ብምፍላይ መፍትሒ ስጉምትታት ብምውሳድ ስብራት ንምጽጋን ይስራሕ ምህላው ተሓቢሩ። ብቀዳማይ ሚኒስትር ኣብይ ኣሕመድ ተጻሒፉ ንንባብ ዝበቕዐ የመደመር መንግስት መጽሓፍ ጸገማት ዕቤት ኢትዮጵያ ብምፍላይ መፍትሕታት ዘመላኽት ምዃኑ ተሓቢሩ። ኣስማረ ብርሃኑን ዘዋደዱ ጸብጻብ ኣባድ ደመቀ። ዕቤት ሓንቲ ሃገር ንምርግጋጽ ኣብ ከይዲ ታሪኽ ዝነበሩ ጸገማት ብምፍላይ ህልዊ ብምግንዛብ ዘሳግሩ መፍትሕታት ብምንዳይ ቆራጽ ኣመራርሓ ምፍጣር ብተደጋጋሚ ዝለዓል ሓሳብ እዩ። ሕልሚ ጋህዲ ብምግባር ንመጻኢ ወለዶ ዝሐሸ ሃገር ምርካብ እውን ብተመሳሳሊ መንገዲ ዝለዓል ጉዳይ እዩ። አንድ ሰው ህልመኛ ሆኖ ራሱን ሰውቶ ራሱን ጎድቶ ለትውልድ ብልጽግናን ከማሸጋገር በላይ ምን ቁም ነገር አለ? ሓደ ሰብ ሕልሚ ሃልይዎ መስዋእትነት ከፊሉ ንውሉድ ዕቤት ካብ ምስጋር ንላዕሊ እንታይ ቁም ነገር ኣሎ? 10፣ 15 ከይጠሚ ከይጽገም ጌርካ ካብ ዘለዎ ምስጋር እዩ እቲ ቀንዲ። ኣብ ኣፍሪቃ ብናጽነት ጥራሕ ዘይኮነስ ብልምዓት ኣብነት ዝኾነት ኢትዮጵያ ምውራስ ይከኣል እዩ። ወናኒት ቀዳሞት ስልጣነን ረዳኢት ካልኦትን ዝነበረት ኢትዮጵያ ንምንታይ ንድሕሪት ተመሊሳ ዝብል ሕቶ ብብዙሓት ዝለዓል እዩ። ትኽክለኛ ዝኾነ መልስን ምኽንያትን ምርካብ ግን ከም ዘይከኣል ብምኽንያትነት ይግለጽ። በዚህ መነሾ ውስጥና የኋልዮሽ ጉዞ የመደመር መንግስት የተገነዘባቸው ናይ ምድማር መንግስቲ ካብ ዝተገንዘቦም ቀንዲ ሓሳባት ሓደ ዝተዛብዑ ሕቶታት እዮም። ትኽክለኛ ሕቶ ዘይምሕታት ቅኑዕ መልሲ ኣየርክብን። ካልኣይ ዘፍርስ ከይዲ ለውጢ ምኽታልና እዩ። ሕቶና ዝተዛብዐ እዩ። ነዚ ዝህቦ መልሲ ከዓ ዘፍርስ እዩ። ትማሊ ብምፍራስን ብምዕናውን እምበር ዝጎደለ መሊእና ዝሕሸ ኣሰጋጊርና ምሃብ ኣይነበረን። መንግስቲ ምድማር ዘይተኸየደሉ መገዲ ምኻድ ይመርጽ። ተመሪቑ ንንባብ ዝበቕዐ መጽሓፍ መንግስቲ ምድማር ጸገማት ኢትዮጵያ ብምፍላይ መፍትሕታት ዘመላኽት ምዃኑ ሚኒስትር ጉዳያት ምብራቕ ኣፍሪካ ኣማኻሪ ቀዳማይ ሚኒስትር ጌታቸው ረዳ ሓቢሮም። ችግሮቻችን ዲስክራይብ በማድረግ በኩል ይነስም ይብዛም ሁሉም የራሱ መንገድ አለ። ብግልፂ ቋንቋ ከም ዝተገለጸ ኣፍሪስካ ምስራሕ ብምውጋድ ኣብ ዘለና ጽቡቕ ነገር ብምውሳኽ ዘይብልና እንውስኸሉ ኣሰራርሓ ንከተል ዝብል ብዓብዩ ዘቐመጠ ብምዃኑ ጽቡቕ መልዕሊ ሓሳብ እዩ። ኣብ መጽሓፍ መንግስቲ ምድማር ኢትዮጵያ ብቁጠባ ክትምዕብለሎም ትኽእል መፍትሒ መንገድታት ዝተሓበርሉ ምዃኑ ይንገር። ዜና ዕዳጋ። ባንኪ ዓለም ብዓውዲ ሎጂስቲክስ ንኢትዮጵያ ዝገብሮ ደገፍ ኣጠናኺሩ ክቕጽል እዩ ኢለን ምክትል ፕሬዚደንት ዞባ ምብራቕን ደቡብ ኣፍሪቃ ባንኪ ዓለም ንዲያሜ ዲዮፕ። ካብ ባንኪ ዓለም ዝተረኸበ ደገፍ 240 ሚልዮን ዶላር ዝካየድ ዘሎ ህንጸት መስፋሕፍሒ ማእኸል ሓምለዋይ ሎጂስቲክስ ሞጆ ኣብ ቀረባ እዋን ክምረቕ እዩ። ላዕለዎት ኣመራርሓ በዓል መዚ ማሪታይም ባንኪ ዓለምን ኢትዮጵያን እቲ ህንጸት ዝበጽሐሉ ብርኪ ተዓዚቦም። እቲ ህንጸት ብመሰረት ዝተተሓዘሉ ትልሚ ኣብ ምኽንባት ምህላው ምርኣዮም ከም ዘሐጎሶም ተዛሪቦም። ቀንዲ ቀንዲ ነጥብታትና ክነዘኻኽረኩም። ከተማታት ናይ ምዝማን ስራሕቲ ንሎሚ ጥራሕ ዘይኮነስ ንመጻኢ ስልጣነን ወለዶ ጽባሕን ተሓሳቢ ዝገበረ እዩ ክብሉ ቀዳማይ ሚኒስትር ኣብይ ኣሕመድ ገሊጾም። በዓል ኢሬቻ ብድሙቕ ንክኽበር ምስ ሕብረተሰብ ብምውሃድ ይስራሕ ኣሎ ክብሉ ኮሚሽነር ጀነራል ደመላሽ ገብረ ሚካኤል ገሊጾም። ሓደ ስንቄታት ኣብ ምዕሳል ዘላቒ ሰላም ልዑል እጃም ከም ዘለዎን ብምኽንያት በዓል ኢሬቻ ዘዘራረብናየን ሓደ ስንቄታት ገሊጸን። ዜናዊ መሰናዶታትና ኣብዚ ዛዚምና ኣለና። ጌታቸው ኣሎ ምስ መላእ ሰብ ሞያ ስቱድዮ ሓቢረኩም ነይራ። በብዘለኹሞ ሰላም ንክትኾኑ ድማ ትምኒትና እዩ።